ሰላም፣ ሰላም፣ ሰላም። እዚ መደብ ትምህርቲ ቋንቋ እንግሊዝ ንተዛረብ ትግርኛ እዩ። This is Let's Speak English with me, Habtab. Today, we are going to study how to return goods that we bought from some shops. ኣብ ገለ ድኳናት ዝዓደግናዮ ንብረት ብገለ ምኽንያት ስለ ዘይተሰማማዓና ክንመልሶ ተደሊና ዘድልየና ቋንቋ እንታይ እዩ? እንታይ ንብሎም? እንታይ ክሓቱና ይኽእሉ? ኣብዚ ዘድሊ ዝርርብ ንምምላኽ ዝተዳለወ ትምህርቲ እዩ። መጀመርያ ግን ሳብስክራይብ ግበሩ። እንተፈቲኹሞ ላይክ፣ ጠቓሚ ኮይኑ ተሰሚዕኩም፣ ካብዚ ኣነ ተማሂረ ተጠቒመሉ ኢልኩም ካልእ ሰብ ምእንቲ ክጥቀመሉ ሼር ምግባር፣ ኩሎም ኣብ ፍሬንድ ሊስት ዘለዉ ናትኩም ሰባት ክጥቀሙ ሓግዙ። ካልእ ናይ ኦንላይን ክላስ ከምቲ ቀጻሊ ዝገልጾ 24 ሰዓታት፣ 24 hours ዝኸይድ ኣብ ካምፓላ ኮይኑ መደበርና፣ ቤዚክ ናትና ቦታ ኣብ ካናዳ ንዘለዉ ናይ ካናዳ ድሕሪ ቀትሪ፣ ናይ ካምፓላ ለይቲ ዝኸውን ድሕሪ ፍርቂ ለይቲ። ግን ኣብ ዝኾነ ይኹን ሰዓት፣ 24 ሰዓት ዝወሃብ ቀጻሊ ዝኸይድ ዘሎ ክላስ ስለ ዝኾነ፣ ኣብ ርእሲ እቲ ናይ ዩቲዩብ ትምህርቲ ብፍላይ ብውልቀይ ሓደ መምህር ንሓደ ተምሃራይ ክመሃር ደሊ ዘዝሓትኩ ሕቶ እናተመለሰለይ፣ ኣብ ናተይ ዓቕምን ደረጃን ዝተመርኮሰ ትምህርቲ ክወስድ ደሊ እየ ንዝበለ፣ ትምህርቲ ይቕጽል ኣሎ። ሓበሬታ ኣብ ስክሪን ሊንክ ገድፈልኩም ኣለኹ፣ ወይ እውን ኣብ ነፍሲ ወከፍ ቪድዮ ናይ ቻነልና ኣብ ዲስክሪፕሽን ሓበሬታ ኣለኩም። ስለዚ በታ ናይ ዋትሳፕ ነምበር ሓቲትኩም ዘድልየኩም ሓበሬታ ትረኽቡ ትኽእሉ ኢኹም። ሕጂ ናብ ትምህርትና። Returning goods or returning of goods. Okay? ኣብዛ ናይ ሎም መዓልቲ ከም ኤግዛምፕል ናይ ክዳውንቲ ክንወስድ ኢና። ግን ኣብ ዝተፈላለየ ግዜ ሓደ ክዳን እንዳዓደግናዮ ክንመልሶ ከለናን ሓደ ናይ ኤሌክትሮኒክ ንብረት እንዳዓደግናዮ ብገለ ምኽንያት ክንመልሶ ከለና ንህቦ ምኽንያት ይኹን፣ ዝህሉ ዝርርብ ስለ ዝፈላለ በብግዜኡ ክንመልሶ ኢና። ናይ ሎም መዓልቲ ግን ምስ ክዳን ተኣሲርና it doesn't fit me ኣብ ዝብል ኣርእስቲ፣ ሓደ ናይ 10 ደቂቕ ትምህርቲ ክንህብ ኢና ማለት እዩ። ንጀምር። It doesn't fit me መጀመርያ እንታይ ማለት እዩ? ፊት ምግጣም ማለት እዩ፣ ማዕቀንካ ምዃን። ስለዚ ወይ እንተ ዓብይካ ወይ እንተ ንኢሱካ ሓደ እዩ። It doesn't fit me። ልክዕ ማዕቀንካ ተኾይንካ it fits me ንብል። ስለዚ it doesn't fit me፣ ፊት ስለ ዘይገበረ፣ ክዳን ክመልስ ከሎ ሓደ ሰብ ዘድልዮ ቋንቋ እንታይ እዩ? እዚ ኢና ንርኢ። Hello, welcome to our shop. What do you want to buy? Hello, welcome to our shop. What do you want to buy? ናብ ድኳንና እንኳዕ ደሓን መጻኻ። እንታይ ክትገዝእ ደሊኻ ኢኻ ወይ እንታይ ክሕግዘካ ከም ማለት እዩ። Oh, I'm not here to buy today. No, ሎሚ ክገዝእ ኣይኮንኩን መጺአ። Okay. How can I help you then? How can I help you then? እሞ ከመይ ክሕግዘካ? እንታይ ደኣ ደሊኻ ኢኻ? እንታይ ደኣ ደሊኻ ነርካ ንምባል እዩ። How can I help you then? Well, yesterday I bought a jacket here. Unfortunately, it didn't fit me. Yesterday I bought a jacket here. ትማሊ ሓንቲ ጃኬት ዓዲገ ነይረ። ኣጋጣሚ ኮይኑ ግን፣ ማዕረ ኣይኮነትን። ነዚ ክመልሳ ደልየ። Okay. That's what he's saying, the shopkeeper. Didn't you try it before you went? Didn't you try it before you went? ቅድሚ ምኻድካ ዓቂንካያ እንዲኻ? Okay. Well, I did, but probably I was rushing, or I was careless. Probably I was rushing, ወይ ህወኽ ነይረ ወይ ከዓ ቁሩብ ሸለልትነት ኣርእየ ማለት እዩ። እምበር ዓቂነያ ነይረ። ገዛ ከይደ ብሰዓት ዓቀንክዋ ግን it's not right። ከምቲ ዝደልዮ ኣይኮነትን ይብል ኣሎ። Okay. What was the size of the jacket? ናይታ ዝዓደግካያ ጃኬት ሳይዛ ክንደይ ነይሩ? ወይ ዓቐና ክንደይ ነይሩ? Here it is. Here it is. ኣብ ብዙሕ ግዜ እንደግማ here it is ሓደ ነገር ኢድካ ሒዝካ እንካ ክትብል ከለኻ እዩ። Here it is ኢሉ እንዳረኣየ፣ the size is XL። Okay. ዓቐና XL እዩ ነይሩ። Is it wider or smaller than you? ሕጂ is it wider or smaller? ንኢሳቶ ድያ ዓብያቶ ኣይፈለጥን። ምክንያቱ it doesn't fit me፣ ኣይገጠመትን፣ ማዕረ ኣይኮነትን ኢሉ። እንታይ ደኣ ዓብያ ዋላ ንኢሳ? Is it wider or smaller? ዓብያ ዋላ ንኢሳ? ትሓቶ ኣላ። It's a bit too big. It's a bit too big. Too big ካብ ዓቐን ንላዕሊ ማለት እዩ። ኣመና ምዕባይ። Okay. Too big, too hot, too cold። ንዝኾነ ይኹን ነገር ሓደ ዓይነት መስተ ኣመና ምዝሓል ክትሰትዮ ዘይክእልካ፣ it's too cold። It's too cold ኢልና ምዝሓሉ ጥራሕ ኣይኮነን ንገልጽ ዘለና፣ ብምዝሓሉ ምኽንያት ክንሰትዮ ከም ዘይንኽእል። Tea or milk፣ ሻሂ፣ ጸባ፣ whatever። It's too hot ኢልካ ኣመና ውዒ፣ which means ክሰትዮ ኣይክእልን እየ። ስለዚ ኩሉ ሻዕ ኔጋቲቭ ኢፌክት ኣለዎ። It's too big ከኣ ካብ ዓቕኒ ንላዕሊ ኮይና ክኽደና ኣይክእልን እየ ንምባል እዩ። Okay, so do you want to change the size? So do you want to change the size? ንዓቐና ዶ ክትቅይራ ወይ ክትቅይራ ዲኻ ደሊኻ? Okay. Yes, if I get the same color. Yes, if I get the same color. ሕብሪ ፈቲዋ ስለ ዘሎ ልክዕ ከምኡ ሕብሪ ተረኺበ እምበር ከምኣ ዘይረኺበ ኣይደልን። ስለዚ ናይ ምቕያር ድሌት እውን it shows 50-50. Yes, if I get the same color. ልክዕ ከምኡ ሕብሪ ተረኺበ ቀይራ እየ። ብናቱ ዓቐን ማለት እዩ። We have an X size in different colors. We have ወሲዶ ነበረ XL እያ። ትሕቲኣ X እያ። ስለዚ we have an X size in different colors. Let me show you. Okay. ኣብ X size ወይ ዓቐኑ X ዝኾነ ዝተፈላለየ ሕብሪ ኣለና። ልክዕ ብናታ መልክዕ። ስለዚ ንዓና ገሪእካ ትብሎ። Okay. Look at this one. Look at this one. እዚኣ እስከ ርኣያ። Look at this one. ኣብ ኢዳ ሒዛ እዚኣ ርኣያ። No, it's a bit darker. ቁሩብ ጸሊማ ካብታ ናተይ ዝነበረት ሕብሪ። What about this one? ካልእ ሪኣ ተሪኦ። What about this one? እዚ ኸ ማለት እዩ። Okay. What about ብዙሕ ኢና ንጥቀመላ። What about this one? What about you? ንነገራት ጥራሕ ይኮነ ዋላ ንሰብ። Okay. እገለ ጽቡቕ ሰሪሑ ኢና። What about ጆን? ጽቡቕ ሰሪሑ ኢና። What about ዊልያም? What about ሃይለ? Whatever. እገለ ኸ ንምባል። ስለዚ what about this one ትብለላ። ካልእ ክዳን ኣርያ፣ ካልእ ጃኬት። መልሱ in fact, I don't want to change the size. I want refund. In fact, I don't want to change the size. ዘድልየ ሕብሪ ስራሕ ወርሒ ሕጂ ክቕይር ከም ዘይደለየ፣ ሰልዱ ከም ዝደለየ ይሕብራ ማለት እዩ። I want refund. Refund ከፊልካ ነበርካ ገንዘብ ምምላስ ማለት እዩ። Refund ተመሊስካ ገንዘቡ ምሃብ ንሓደ ሰብ። Okay. Once a new good is bought, we don't refund. ሓደ ሓድሽ ንብረት ሓንሳብ ምስ ተገዝአ ገንዘብ ኣይንመልስን ኢና ትብለላ። Oh God. So what I do? Oh God. So what I do? እንታይ ደኣ ክገብር እየ? ንኣነ ኣይፈተኽዎን። ዓቕና ኣይኮነን። ኣይትመስሉን። What I do? እንታይ ደኣ እሞ ክገብር እየ? ሕቶ። Okay. You can buy something else with that money. ብመጠን ናይተን ከፊልካያ ዘለኻ ገንዘብ ናይቲ ጃኬት ብመጠና ካልእ ነገር ትዕድግ ትኽእል ኢኻ። Okay. That's another option ወይ ካልእ ምርጫ ትህቦ ዘላ። But I don't need anything now. But I don't need anything now. ሕጂ ግን ዋላ ሓንቲ ዘድልየኒ ነገር የለን ይብል ኣሎ። You can also get a promotion coupon. You can also get a promotion coupon. Promotion coupon ማለት ፕሮሞሽን ናይ ንሓደ ትካል ከተዕቢ ትገብሮ ነገር እዩ። ከተላሊን ከተዕብዮን። Okay. Promotion coupon ሓደ ዓይነት ኩፖን ኮይኑ ዋጋ ዘለዎ ኩፖን ኣብ ዓድና very common እዩ። ዋጋ ኣለዎ፣ ሓደ ዓይነት ዋጋ፣ ንኣብነት $20 ኮይና፣ እታ ኩፖን ጌርካ ትዕድግ፣ ከም ገንዘብ ትሕሰብ፣ ሓደ ካርድ እዩ። Okay. You can also get a promotion coupon. ስለዚ እታ ጃኬት $19 ዓዲግዋ ነይሩ ኮይኑ፣ $19 ትብል ኩፖን ከይድ ይረክብ ማለት እዩ። Okay. It's not very clear. How is that? ንዑ ግን ኣይነፅረሉ። How is that? ከመይ ማለት እዩ? ይሓትት ኣሎ። You can get a coupon of the same value. ሓደ ዓይነት ዋጋ ዘለዋ ኩፖን ትረክብ። ሓደ ዓይነት ዋጋ ምስታ ዋጋ ናይታ ዝመልሳ ዘሎ ጃኬት። ከም ዝበልኩ $19 ናይ ዋጋ፣ $19 ዋጋ ዘለዋ ኩፖን ወስድ። Then you use it any other time to buy anything you want in any of our shops. ስለዚ ካልእ መዓልቲ በታ ዋጋ እቲኣ ዝደለኻዮ ነገር ካብ ዝደለኻዮ ናትና ድኳን ክትዕድግ ትኽእል። Okay? ገንዘብ ግን ካሽ ኣይንመልስ ኢና። That's what she's saying. That's great. That's great. Let me take the coupon. እዚኣ ባሂላቶ። ምክንያቱ ኩፖን ሒዙ ከይድ እዩ። ኣብ ዝደለየ መዓልቲ ካብ ዝደለየ ድኳን ናይቲ ናቶም ድኳን ማለት እዩ። ዝደለየ ነገር ክዕድግ ይኽእል በታ ዋጋ እቲኣ። Okay. Then that's great. Let me take the coupon. ኩፖን ክወስድ ምስ ሰማምዐ፣ she tell him there at the cashiers. ምስ ሾፕ ኣሲስታንት እዩ ክዛረብ ጸኒሑ። ኣብ ድኳን እንዳዞረት ክዳን ተሪኦ ትዕድኖ ሰብ ሾፕ ኣሲስታንት እያ። ሰልዲ ምስ ደለየ ወይ ኩፖን ግን there ኣብቲ ማለት there at the cashiers፣ ኣብታ ካሽየር ኬድካ እታ ተድልየካ ኩፖን ውሰድ ብምባል ተፋንዎ። ስለዚ ክንመልሶ ከለና ምስ ክዳውንቲ ዝተኣሰር፣ ዓብይኒ፣ ንኢስኒ ዝብላ፣ it's too big, it's too small, it doesn't fit me፣ ኣይገጠመን፣ ሰብኣይ መዓቀኒ ኣይኮነን። What can I do ዝብል ሕቶታት ነይርና። ዝተማሰለ ምናልባት ካብ እንዳ ክዳውንቲ ወፃኢ ሓደ ናይ ኤሌክትሮኒክስ ንብረት ዓዲግና ክንመልስ ከለና ግን ንጥቀመሉ ቋንቋ ከዓ ወይ ንህቦ ምኽንያታት ንምምላስ ካልእ ክኸውን ስለ ዝኽእል ካልእ ቪድዮ ክንርኢ ኢና። ንሕጂ ግን ኣብዚ ወዲአ ኣለኹ። Thank you very much. Bye bye.